بولعنتي ናይ ምዝራብ ፀገም ነይሩኒ ብጣዕሚ ዝላውፅ ለይ ነበሩ ኣብ ትምህርቲ እውን ንፋዕ ኣይነበርኩን ከማን ሓደ ካብቶም ሕማቃት ተምሃሮ እየ ነይረ ኣብ ሂወት ዘመነይ ብዙሕ ስሕተታት ሰሪሐ ብዙሕ ፀገማት እውን ሪአ ሓደ ግዜ ሂወተይ ድሕሪት ተመሊሰ ክሪኦ ከለኹ ብጣዕሚ እዩ ዝገርመኒ ምክንያቱ ብሰንኪ ድኽነት ዝነብረሉ ገዛ ከማን ኣይነበረንን ኣብ ፍቅሪ እውን ብዙሕ ፈተና ተፈቲነ ሕጂ እውን ኣብ ሳልሳይ ሓዳር እየ ዘለኹ እዚ ኩሉ ክነግረኩም ከለኹ ኣነ ካባኹም ከምዚ ሓይሽ ከም ዝነበርኩ እየ ከማን ኣብ ዝኸፍአ ህሞት እየ ነይረ መንገዲ ህይወተይ ዘቐይረቶ ነገር ግን ሓንቲ ነገር ኣላ ስቲቭ ሃርቪ ኣለዉ ዝበሃሉ ሓደ ካብቶም ኣቕረብቲ ናይ ቴሌቭዥን ናይ ኣሜሪካ እዩ ካብ ድኽነት ተሲኡ ሕጂ ዋና ንበዓል 300 ሚልዮን ኮይኑ ኣሎ ሙሉእ ብምሉእ ህይወቱ ዘቐይረቶ ኣጋጣሚ ክነግረና እዩ ዘቕርበልኩም እየ ኢልሓውኩም እየ ኣብ ህይወት ዘመነይ ብጣዕሚ መከራ ዝበልዓሉ ግዜ ዝዝክሮ እየ ኣብ ማኪና ፓርኪንግ ገይረ ዝዝቅስ ነይረ ኣብኡ ካብ መንበሪ ነይሩ ኣብ ጅባይ ዝነበራኒ ገንዘብ ከዓ 30 ቅርሺ ነበራ ሓደ መዓልቲ ግን ማራ ተሓሳሲብኒ ኣይከኣልኩን ንፈጣሪይ ከዓ ከምዚ ብምባል ነገርክዎ ሕልመይ ግሁት ክገብር ለይቲ መዓልቲ እየ ዝልምን ዘለኹ ግና ጥብ ዝብል ወላሓተ ነገር ኣይረኸብኩን ዘለኹ በጃኻ ኣምላኸይ ኣብ ከምዚ ከይትገድፈኒ እንዳበልኩ ብጣዕሚ በኸኹ ሽዑ ኣምላኸይ መልሲ መለሰለይ ብድምፂ ዘይኮነ ግን ውሽጠይ ዝኾነ ነገር ነገረኒ ከምዚ ዝብል ሕጂ ካብዚ ማኪና ወፂኻ ድኾነ ዘትፍትን ኣብዚ ዓለም ከይትካ ዘይትፈልጥ መገዲ ከርእየካ የበለኒ ከምኡ ኢሉ ውሽጠይ ምስ ነገርኒ ኣምላኸይ ከምኡ ከም ዝብለኒ ዘሎ ትረዳእኒ ሽዑ ካብ ማኪናይ ወፅየ ሞባይል ንምድዋል ኣብ ከባቢ ዝነበረ ናይ ህዝቢ ቴሌፎን ከትኩ ኣብቲ ሽዑ ግዜ ንሰብ ናይ መደወሉ ኮድ ይወሃቦ ነበረ ንዓይ እውን ተዋሃበኒ እቲ ኮድ ምስ ተኽዎ ግን መልእኽቲ ለካ ዝብል ፀናሐኒ ሽዑ መልእኽቲ ለካ ዝብል ፀናሐኒ እቲ መልእኽቲ ምስ ከፈትክዎ ከዓ ከምዚ ዝብል ነበረ ሰላም ስቲቭ ቸክሰትን እዩ ዝበሃል ካብ ኣፕል ናይ ምሸት ክበበይ ዝድውለልካ ዘለኹ ካሴታትካ ብምሉእ ርአ እየ ብጣዕሚ ከመይደዊ ኣሳሓቕኹም ምዃንካ ፈልጥ እየ ስለዚ ጥዕመካ ተኾይኑ ሰንበት ምሸት ናብ ዝተመፂኻ ኣብ ቴሌቭዥን ክትቀርብ ዕድል ኣለካ ዝብል ነበረ ነዚ ፅሑፍ ምስ ሰንበብካዮ መልሲ ለኣኸለካ ዝብል ነበረ ንዓይ ኣብ ቴሌቭዥን ምርኣይ ናይ ቁልዕነተይ ሕልመይ ነበረ ግና $30 ጥራይ ስለ ዝነበረኒ ካብቲ ዝነብረሉ ዝነበርኩ ቦታ ናብ ኒውዮርክ መኸዲ እኹል ገንዘብ ኣይነበረንን ስለዚ ብጣዕሚ ሓዘንኩ ንምናልባት እያ ዝመፅእ ዘላ ሰንበት ከይትኸውን ኢለኻ ደጊመ ነቲ መልእኽቲ ተሰደደ ንረኣኽዎ ደጊመ ምስ ሰማዕኽዎ ኸ ናይዚኣ ዝመፅእ ዘላ ሰንበት ዘይኮነ ናይ ሕጂ ሰንበት ዝብል ነበረ ኣዝየ ተጨነኩ ወላ ናይ ኣየር ቲኬት ፈሪሐ ክእክብ ከዓ ንመስርሒ ዝኣክል ዋላ ሓደ ግዜ ነበረንን ሓዚነ ሞባይል እንዳዓፀኽዋ ከለኹ ከዓ ካልእ ሓድሽ መልእኽቲ ተለኣኸኒ እቲ መልእኽቲ ምስ ረኣኽዎ ከዓ ካብ ካልእ ሰብ እዩ ዝነበረ ሰላም ስቲቭ ቶም ሶበር እዩ ዝበሃል ካብ ኮሜዲ ካራፋን ይድውለልካ ዘለኹ ይጥዕመካ ተኾይኑ ናይ ሎማ ዓርቢ መፂኻ ኣብዚ ኮሜዲ ክትቀርብ ደሊናካ ነርና ንሓንቲ ምሸት ከዓ $150 ክንከፍለካ ኢና በሉኒ ኣነ ከዓ ኣዝየ ተሓጎስኩ ዘሊለና ማኪና ኣትየ ካብቲ ዝነበርኩ ቦታ ናይ 3 ሰዓት ተጓዒዘ ናብቲ ቦታ በፅሐኩ ብደስ ዝብል ኮሜዲ የቕረብኩ ነቲ ዋና በዓል ክበብካ ደጊማ ከቐርብ ሓንቲ መዓልቲ ወስኸ ንበልክዎ ንሱ ከዓ ዓይነ ከይሓስየ ንኸቐርብ ዕድል ሃበኒ ኣነ ከዓ ደጊመ ኣቕረብኩ $300 ሒዘ ከዓ ኒውዮርክ በፃሕኩ ግን ኣብኡ ዝፀንሓሉ ቦታ ኣይነበረን ናብቲ ዘቕርበሉ ቦታ ከይደ ከዓ ኣብኡ ንክሓድር ፍቓድ ሓተትክዎም ንሶም ከዓ ፍቓድ ሃቡኒ ኣብ ሻቻይ ደርቢ ኣብቲ ኮሜድያን ዝዳለውሉ ቦታ ኣብኡ ንክሓድር ፍቓድ ሃቡኒ ኣብኡ ንክሓድር ፍቓድ ክህቡኒ ከለኹ ሓንቲ መጠንቀቕታ ምስ መፃኒ ከምዚ ዝብል ካብ ሻቻይ ደርቢ ንታሕቲ ፍጹም ከይትወርድ እንተወሪድካ ከዓ ከብከዓልካ የበሉኒ ኣነ ከዓ ሓራይ ኢለ ተቐበልክዎም ግና ጥሜቱ ክፃወሮ ስለዘይከኣልኩ ንክወርድ ፍቓድ ሓተትክዎም ንሶም ከዓ ን20 ደቂቕ ጥራይ ፍቓድ ሃቡኒ ኣብ ውሽጢ 20 ደቂቃ ምግበይ በሊዐ ተመለስኩ ሰዓታት ምሸት ኮሜዲ ዘቕርበሉኻ እንዳተቓረበ መፀ ኣነ ከዓ ብጣዕሚ ፈርሐኩ ታነ ዝሓድረሉ ቦታ መቐየሪ ክዳን ናይቲን ኮሜድያን ስለ ዝነበረ እቲ ገዛ ኮሜድያን ዘቕርቡ ሰባት ክኣትዉ ጀንበሩ ኣነ ከዓ ሓደ ብሓደ ምስኦም ክላለ ጀንበርኩ ቀዳማይ ኮሜድያን መፅኡ ዲያሊክ ሂልደር ይበሃል ንሱ ከዓ ነፍሰይ ኣለኹዋ ከምኡውን ምስ ድዊን ጆንሰንን ጄሚ ፎክስን ነፍሰይ ኣለኹዋ ሽዑ ግን ስም ተሓስቡ ኩላህና ፍሉጣት ሰባት ከም ዝነበርናይ ነገር ግን ወላ ሓደ ፍሉጥ ሰብ ኣይነበረን ካባና ወላ ሕጂ ፍሉጣት እንተኾንና ሽዑ ግን ወላ ሓደ ሰብ ግዲ ዝህበና ሰብ ኣይነበረን ኣስተውዕሎ እዚ ኩሉ ዝካየድ ዘሎ ብ1991 ዓመተ ምህረት እዩ ስለዚ ንኩላና ነቕርበሉ ተራሃቡና ንዓይ ካብ መወዳእታ ገበሩኒ ሰዓት ምስ ኣኸለ እቲ ክበብ መልአ ስለ ኣፕሎ ክበብ ዘይትፈልጥኩም ኣነ ክነግረኩም ዕዱማት ካባኹም ብዙሕ ነገር ይምፅበዩ ዝኾነ ዓይነት ርህራሄ ኣይርኡን እዮም ስለዚ ልዕሊ መጠን ፈራሕኩ ናይ መጀመርያ መድረኽ ዝቐርብ ዲያን ሃግርን ነበረ ካልእና ድሕሪ መድረኽ ኮይና ነገሩ ክንከታተሎ ጀሚርና ትሕዝቶ ነገር ግን ኣይፅበቖን ኩሎም ናይ ኣፕሎ ክበብ እንዳጨው ካብቲ መድረኽ ኣውረድዎ ሕጂ ኩላህና ክንፈርህ ጀሚርና ካልኣይ ዝቐርብ ከዓ ድዊን ጆንሰን ነበረ ንዕውን ከም ዲራግሊ እንዳጨው ካብቲ መድረኽ ኣውረድዎ ሳልሳይ ሰብ ዝቐርብ ከዓ ጂሚ ፎክስ ነበረ ንሱ ከዓ ኮሜዲ ክቐርብ ጀንበረ ዕዱማት ናይ ኣፕሎ ክበብ ግን ደስ ኣይበሎምን እሱ ካብ ብምፍራሕ ካብ ኮሜዲ ናብ ደርፊ ቀይሩ ክደርፍ ጀንበረ
ናይ ደርፊ ተውህቦ ስለ ዝነበሮ ብዙሕ ኣይተሸገረን። ናይ ኣፕሎ ዕድማ ሰባት ካብ ደርፊ ተረጋግኡ። ካብኡ ተመሊሱ ኮሜዲ ክቐርብ ምስ ጀመረ ናይ ኣፕሎ ክበብ ከዓ እንዳጨው ኣውረድዎ። ሽዑ ተራናተይ በፅሐ። እዚ ኩሉ ተደማሚሩ ስምዒተይ ምቁፅፃር ሰኣንኩ። ውሽጠይ ከይትረፈካ ይብለኒ ነይሩ። ድሕሪ ክንደይ ናብ መድረኽ ወፃኹ። ቅድሚ ናብዚ ምምፅአይ ዝፀሓፍክዎ ኮሜዲ ነይርኒ። ነቲ መሳሒ ኮሜዲይ ከቕርብ ጀመርኩ። ነቲ ኮሜዲ ቀሪቦም ምስ ወዳእኹ ከዓ ዕዱማት ናይ ኣፕሎ ክበብ ከዓ ተሲኦም ብምጭብጫብ እንዳጨው ጭወት ከጨብጭቡለይ ጀመሩ። ዋናታት ናይ ኣፕሎ ክበብ ከዓ ተገረሙ። ኣነ እውን ክኣምን ኣይከኣልኩን። እንዳመስገንኩ ካብቲ መድረኽ ወረድኩ። ካብ መድረኽ ምስ ወረድኩ ግን ብጣዕሚ እየ በኺ። በቲ ዘቕረብክዎ ምሸት ጥራይ $750 ተኸፈልኩ። እሞኒ በቲ ሽዑ ግዜ ዝገንዘብ ውሕድ ኣይነበረን። ክንዶ ዓይነት ገንዘብ ተኸፊልኒ ይፍለጠኒኒ እሞ ካብ ሓደ ምሸት ድሕሪ ቁሩብ ኣዋርሕካ ደጊመ ንኽቐርብ ዕድመ ቀረቡለይ። እንተለ ናይ ቴሌቪዥን ሾዎም ቀራቢ ንክኸውን ሕቶ ሓተቱኒ። ኣነ እውን ዓይነይ ሓያሰኹሉን ተቐበልክዎ። ኣብቲ ናይ ቴሌቪዥኖም ሾው ከዓ 8 ዓመት ሰራሕኩ። በቲ ሽዑ ግዜ 8 ዓመት ሳብ ቴሌቪዥን ዝቐርብ ሾው ሰብ ኣይነበረን። ኣነ ግን ናይ መጀመርያ ሰብ ኮንኩ። መጀመርያ መተሰ ዓወተይ ናይ ኣፕሎ ክበብ እዩ። ሪኢኹም ነገራት ኩሉ ግዜ ተባላሾም ኣይተርፉን እዮም። ናይ መምለሲ ዕድል ትረክብ ኢኻ። ህይወትካ ተቐናዓሉ ሓደ ኣጋጣሚ ክትረክብ ትኽእል ኢኻ፣ ወይ ከዓ ተስፋ ክትቆርፅ ኢኻ ትጅምር። ግን ኣብ ዝኾነ ግዜ ክትርስዖ ዘይብልካ ነገር ተስፋ እንተቆሪፅካ ሕልምኻ ከምዘይትበፅሖ ኣብ መረጋገፂ ክትረክብ ኢኻ። ብምንም ተኣምር ግን ተስፋ ዘይትቆርፅ እንተኾንካ ፈጣሪ ወላ ሓደ ይሰኣነኒ ኩሉ ክበካ እዩ። ፈጣሪ ዝገብሮ ኩሉ ንምኽንያት እዩ። ሪኢኻ ኣነ መጀመርያ ኒውዮርክ ክርከብ ከም ዘለኒ ምስ ነገርኒ ኩሉ ነገር ተዘናጊርኒ። ምክንያቱ ኒውዮርክ መኸዲ ናይ ኣየር ትኬት ገንዘብ ስለ ዘይነበረኒ ኣምላኽ ከዓ ተስፋ ኢሉ ኣብቲ ዘቕመጠሉ ቦታ ስራሕ ምስ ሃበኒ ናይ ኣየር ትኬት ገንዘብ ንምእኻል ዝበቃዕኹ። ናይ ህይወተይ መንገዲ ዝተቐየረ ሽዑ እዩ ነይሩ። ኣብ ህይወተይ ፈፂመ ዘይርስዖ ግዜ ሽዑ ግዜ እዩ ነይሩ። ናይ ኣፕሎም ክበብ ግዜ። በቲ ሽዑ ግዜ ከዓ ሓደ ዓብ ትምህርቲ ከዓ ተምሃርኩ። ንሱ ከዓ እምነትን ተስፋን። ኩሉ ግዜ እምነትን ተስፋን እንተሃልይካ ፈጣሪ ድሕሪት ኣይትርፈካን እዩ። ንዓኻ ዝበሎ ነገር ስለ ዘለዎ ኩሉ ግዜ ይምሳኻ። ካብዚ ቪድዮ ዓብ ትምህርቲ ተማሂርኩም ክትኮኑ ተስፋ ገብር። ከምዚ ዓይነት ህይወት ቀየት ትሕዝቶታት እንተዘለኹም ኣብ ኤሪኤል ቻነል ሳብስክራይብ ብምግባር ኣባልነትኩም ግለጹ። ንስኹም ፀናሕኩ ኢኤል ሓውኹም እየ። ክሳብ ብኻልእ ትሕዝቶ ንራኸብ ፒስ ኣብ ዘለኹሞ